He was a very close friend of our second president, Moi. Why should the US get upset about India's close ties with Russia? Final withdrawal deadline, September the 15th. As it stands, fewer than 1,000 US troops knew that by now saying that the hegemony of the West has to end. And the West has to understand. Some NATO countries should send troops into Ukraine. I think there may come a day where that is necessary, but you can't do that when you're not mobilizing your 18 to 27-year-old. أبي أحمد ناب سودان بمقعز مسوتها الدراوي عزاز الجنرال كارتانا إثيوبيا ونبلان ويانا ناتنا جزاء أبسم. For the whole of the continent, these wins matter, and this one almost arguably more so even than stage win number one, because it's making conversation. سلام تخطاتلتنا إذا channel كما يتكونون صبوك تكونون أي وتر تمنيتي ولومون كله ميديا فتشنا نعاهم يبقعيو كم هرنا كنكحنا كم فلطون كنستعملون زلنا زبلنا يا رسات حزنا غريبنا لنا سفع زغونة انتنا حزنا لكم قريبنا لنا بدرجة علم كل زين قبر دماء مسيرترا بتزاوارن بغتان ركب زلو حبريتايو بينيا مزاربار السغين له سلازي كل نزي أماخيلنا كنكيد كنفتنينا لا يقبروا سبورت قبروا مسانا تصنعوا كم وتر دما مودة كومنت دروب كبر ويقرفوا كم نبلو لوم دما بز عبيت سينا تازلو مچم ولا تاني علم سحيب زلو كنتات بوكن جمرينا قد من عم جمارنا كن برتعز بلا زرباتات كبوكم كفتنيا because there is strong زخونة communication ويكا نزي كنتاتنا حجز خيزلو بكل من قدي لو تيمتالو حدا كابو دما زي حجز ريكم يا صنعي لغقل صلكم يا جن هذا أبزي صوتا بوليتيكاو صوتا عبي إيد نا توزع خيزلو ناي سعودية نجوسيو ناي سعودية نجوس حدا أجد داسي مدرخ كفيتلو نيروبا نأمريكا عندما متنقطع هيبوا مالو قد متنقطع جن زين جرزس كان رأيو ناي أمريكا معربة على من سلوا ساكندي بدهوتاتي قط ما خمزلو زي حج مجمريا بهنداويان التكبر زلا رياكشن نتي بلا ناريندرا مودي برايم مينستر هندي ناب راشا خيدو مس فلاديمير بوتين زغبرو ركبن بزح سمعاتن زملكات قداين راه. For our top story tonight, here's a question. Why should the US get upset about India's close ties with Russia? Why should the US be, quote unquote, concerned if Prime Minister Modi meets the Russian President Vladimir Putin? زحتو زيا كباد حتايا ناي هندي لولاويت حجر هندي برايم مينستر نافز دليت حجر كيدو ركب تقبر نبوريو أو نعون سنت زي جيوري خا ترى زلكا هذا لولاو حجر نفسه زخال حجر نافز خونة حجر كيدو دبلوماسياوي وتهدراوي كونن دبلوماسياوي ركب نخجبر خيط كلسي نخال حجر سلمتاي حماق سمع زخليها تبدالات حتو صبغ حتو good question تقرم كونة تادمايو هذا عبي سوبر باور ناخونه زمص زلو هندي ناب امريكا خيد كله ناب امريكا خيدو بعبك اي منصف تقبلوا امريكا بزح زربا بزح ركبات تغيرو فلاديمير بوتين حنت مغلص يوصن راشا زخون يكون زربا يتزاربتن مخنياتو لولاويت حجر هندي تدليا ناب تشاينا تخي تدليا ناب امريكا تخي تدليا ناب كاله تخي سلازبلو بتمساسالي حجر هندي مرحناتهم ناب راشا مسكدغن امريكا انتي تبلالا انتي لا تقر على خنرينا ازغانتايو نحنا زبلنا نحنا تراينا نززمبر كالوت هاجرات دليتن كغبرا مسل يبلاننيو እዚ ሕቶ ድማ ናይ ህንዲ ብዙሓት ስኮላርስ ናይ ህንዲ ተሪር ዝኾነ ነቐፌታ ኣንጻር ኣሜሪካ ይስምዑ ኣለዉ ምናልባት a little bit too late ግን it's not too late ጅንስ ማለት Does the US expect India to be restricted by an exclusive relationship with a single country? As you may be aware, the Russian President Vladimir Putin is currently hosting the Indian Prime Minister. On Monday, as Putin embraced Prime Minister Modi, offered him tea, berries and sweets, took him on a tour. እዚኣ ሕቶ እዚኣ ቅድሚ ሕጂ ናይ ህንዲ ሚኒስትር ጉዳያት ወፃኢ ንኢራን ከይዱ ምስ መራሒ ናይ ኢራን ተራኺቡ ብዛዕባ እቲ ወደብ ህንዲ ኢንቨስት ገይራትሉ ዘላ ወደብ ኣገዳሲ ወደብ ዝኾነ ናይ ኢራን ንዑ ንምስፋሕ ዲል ኣብ ዝገበሩሉ ኣሜሪካ ነቐፌታ ሂባቶም ነይራ ህንዲ ብቐፃሊ ኣሜሪካ
ናቶም መጋበርያ ክትገብሮም ትፅዕር ከም ዘላ ከም መዓልትና በርሃሎም ይኸይዳለዉ ንሳቶም ነፍሶም ዝኽኣሉ ኣብ ማልቲፖላር ወርልድ ወይ ካብ ብዙሓት ሓያላት ዘለዎ ከም ሓያል ናይ ዓለም እዮም ነፍሳ ዝፈልጡ ንነፍሶም ዝፈልጥዋ ህንዲ ኣሜሪካ ከምኡ ይኮነት ትፈልጦም ሓንቲ ልእኽቲ ናቶም ሓንቲ መጋበርያ ናቶም ምዃና እዮም ዝፈልጡ ምክንያቱ ናብ ኢራን ከይዶም ዲል ኣብ ዝገበሩሉ ፈሪድ ዝኾነ ነቐፌታ ከም ዝሃብዎምን እቲ ዲል ኢራን ትገብሮ ዝነበረ ድማ ንኢራን ልዑል ኣገዳስነት ዘለዎ እዩ ምክንያቱ እታ ወደብ ናይ ኢራን ተዘይተቆፃፂሮማ ቻይና ክትቆፃፀሮ እያ ቻይና ድሕሪ ዶሚኔት ጌራቶም ኣብ ፓኪስታን ዶሚኔት ጌራቶም ኣላ ኣብ ስሪላንካ ዶሚኔት ጌራቶም ኣላ ኣብ ኔፓል ኣብ ቪየትናም ኣብ ኩሉ እቲ ከባቢ ከምኡውን ኣብ ሕጂ ማልዲቭስ ዝበሃል ወደባዊ ከተማ ወይ እውን ደሴት ዝኾነ ከተማ ሃገር ኣብኡ እውን ቻይና ትቅድማም ኣላ ስለዚ እንታይ እዮም ዝገብርዎም ዘለዉ ኣሜሪካ ካብቲ ፀወታ ናይ ዓለም እዮም ዘውፅዎም ዘለዉ ምስ ራሽያ ዘለዎም ርክብ ድማ ቅድሚ ቻይና እዚኣ ፅቡቅ ጌርኩም ተረድዋ ቅድሚ ሎሚ ራሽያ ምስ ቻይና ጥቡቅ ዝምድና ኣለዎም ኢና ንብል ዘለና ቅድሚኡ ግን ራሽያን ህንድን እዮም ጥቡቅ ዝኾነ ዝምድና ነይርዎም ህንድያ ቅድሚ ቻይና ምስ ራሽያ ኣዝዩ ጥቡቅ ዝኾነ ዝምድና ካብ ሕብረት ሶቪየት ጀሚሩ ክሳብ ዝቐረበ ዓመታት ዝነበራ ስለዚ ቻይና ነቲ ቦታቲ ነቲ ሓጓፍ ኣሜሪካ ህንዲ ዝኸፈተቶ ቻይና ተጠቂማ ዝለዓለ ዝምድና ምስ ራሽያ ትገብራላ ራሽያ ምስ ራሽያ ዝምድና ዘይደላ ሃገር ኣብ ዓለም ኩሉ ይክልኒ ምክንያቱ ብዙሕ ፀጋታት ዘለዎን ብዙሕ ዕድላት ዘለዎን ብዙሕ ቴክኖሎጂ ዘለዎን ሃገር ስለ ዝኾነ ስለዚ ህንዲ በቲ ዝገበረቶ ድሕርድሕር ቻይና ነቲ ኩነታት ካፒታላይዝ ጌራ ዝለዓለ ረብሓ ጌራ ሕጂ ግን ህንዲ ተረዲይዋ ኣሎ ስለዚ ኣሜሪካ ካብ ኩሉ ከተትርፋ ከም ትፍትን ዘላ ስለ ዝርድኦም ዘሎ ናቶም ጌም ንክፃወቱ ናብ ህንዲ ከይዶም ናብ ሞስኮ ከይዶም ምስ ራሽያ ብዙሕ ስምምዓት ናይ 60 ቢልዮን ንግዲ ዘለዎም ኣብ ዝመፅእ 6 ዓመታት ናብ 100 ቢልዮን ንግዲ ክገብርዎ ምስ ቻይና ዝግበር ዘሎ ንግዲ ክወዳደሩ ይፍትኑ ኣለዉ ናው ልስን ኣሜሪካ ካብዚ ዝኾነ ይኹን ክሳራ የብላት እንተኾነ ኣሜሪካ ንራሽያ ከተጥፋኣ ስለትደልደላ ከተጥክማ ስለትደልደላ ራሽያ ዲል ንክትገብር ኣይትደልን እያ ዘላ ስለዚ ራሽያ ክትደኽመሎም እንተኮይና ምስኡ ድማ ኩላቶም እቶም ካብ ራሽያ ዝረብሑ ሃገራት ህንዲ ቻይና ክጠፍኡ ኣለዎም ወይ ክደኽሙ ኣለዎም ዝብል ፖሊሲ ዘለዎም ብኣፎም ክዛረብዎ ይፀልዎ ሕጂ ካብ ኣፎም ስምዕዎን ኣሜሪካ of his residence and said he was happy to see him. The US was watching with bated breath. This is Prime Minister Modi's first trip to Russia since the Ukraine war broke out 2 years ago, and it has irked Washington. On Monday, the US State Department spokesperson Matthew Miller told reporters that the US has raised concerns with India about its relationship with Moscow amid the war. To be specific, Miller said, and I'm quoting here, "I will look to Prime Minister Modi's public remarks to see what he talked about. But as I said, we made quite clear directly with India our concerns about their relationship with Russia." እንታይ ዝብል ዘሎ እዚ ኣፈኛ ናይ ኣሜሪካ ማለት እዩ ህንዲ ምስ ራሽያ እንታይ ትዛረብ ብቐረባ ክንከታተሎ ኢና ምክንያቱ ዝኾነት ሃገር ምስታ ንሕና ዘይንፈትዋ ወይ እውን ዘይንደልየ ሃገር ዝኾነት ሃገር ርክብ ክትገብር ከላ እዚ ነገር እዚ ብቐሊል ኣይኮና ንሪዮ እንታይ ዝብል ዘሎ ንሕና ኢና ቦስ ናይ ዓለም እዩ ዝብል ዘሎ ኤርትራ ምስ ራሽያ ክትራኸብ ከላ ኤርትራ ምስ ቻይና ክትራኸብ ከላ ዋሽንግተን መግለፂ የውፅእ እዩ እንታይ ማለት እዚ ልውላውነት ዝበሃል ናፅነት ዝበሃል ኣይቅበልዎን እዮም ሶም ንሕና ኢና ማስተርስ ገዛእቲ ናይ ዓለም እዮም ዝብልካ ዘለዉ እሱ ትሕጊ ኣብ ድሕሪ ዩኒፖላር ካብ 1990 ኣጋጣሚ ሃገር ኤርትራ ናፅነት ዝረኸበትሉ ካብኡ ጀሚራ ሕብረት ሶቪየት ስለ ዝወደቐት ታኡንኮ መቀናቅንቶም ስለ ዝወደቐት እቲ ዩኒፖላር ወርልድ ዝበሃል ንሕና ጥራይና ኣዘዝቲ ናይ ዓለም ኣመሓደርቲ ናይ ዓለም ስለ ዝበሉ ንሶም ዘይደልይዎ ወይ እውን ንዓታቶም ስግኣት ክኸውን ዝኽእል ርክባት ክፍፀም ከሎ መግለፂ ይህቡ ኩነነ የስዕቡ ጎኑ ድማ ቀጥታዊ እገዳ ወይ እውን ዘይቀጥታዊ እገዳ ክገብሩ ይፍትኑ ኣሜሪካ ዘይቀጥታዊ እገዳ ኣለዋ እንታይ ያሰ ድማ ካልኦት ሃገራት ምስ ኣሜሪካ ርክብ ምስታ ሃገር እትያ ርክብ ንኸይገብሩ ንኣብነት ኤርትራ ዝኾነ ይኹን ዲፕሎማት ናብ ኤርትራ ከይከይድ ኣጊዶም እዮም ነይሮም ብፍጹም ክትንፀል ከም ዘለዋ ሚድያ ናይ ዓለም ብዛዕባ ኤርትራ ክፅሕፍ ከም ዘይብሉ ብጀካ ኣሉታዊ ኣወንታዊ ክፅሕፍ ከም ዘይብሉ ዝኾነት ሃገር ፀገማት ክህልዋ ይኽእል ግን ኣብ ገለ ነገር ፅቡቅ ኣለዋይቲ ሃገር ተርዲኹም ኣለኹም ንኤርትራ ግን ብዝኾነ ይኹን መንገዲ ብፅቡቅ ላይት ብፅቡቅ ብርሃን ብፅቡቅ ዝኾነ ካቨሬጅ ክትረክብ ከም ዘይብላ ኣጊዶማ ነይሮም ዝኻ እንታይ እዩ እቲ ዴሞናይዜሽን ወይ ከዓ ምስይጣን ዝበሃል ዘሎ ስትራቴጂክ ከምኡ ይትሰርሕ እዛ ሃገር እዚኣ ኣብ ኢንተርነት ዝኾነ ይኹን ሓበሬታናታ ክህሉ የብሉ ስለዚ ሓደ ኢንቨስተር ንኤርትራ ክኸይድ ሓደ ዝኾነ ትካል ንኤርትራ ክኸይድ ክሓስብ ከሎ ኤርትራ እንታይ እያ ወይ ሓደ ቱሪስት ስድዋ ሓደ ቱሪስት ንኤርትራ ክኸይድ ተደሊ እንታይ ደዮ ኤርትራ ዝበሃል ኢሉ ኣብ ኢንተርነት ከ ቴል ሚ ኣባውት ኤርትራ ምስ በለ ኤርትራ ሳንክሽን ኣለዋ ኤርትራ ንቆልዑ ወታደራት ትገብር እያ ኤርትራ ኣብ ከምዚ ግብረ ሽበራ ኣብ ዩኤን ኣብ ናይ ዩኤን ናይ ኣፍሪካ ሕብረት ፈቲና እያ ንኣልሸባብ ተዕጥቕ እያ ከምዚታት ጥራይ ምስ መፅ ናብዚ ሃገር እዚ ኣይከይድን እየ ብምባል ናብ ኢትዮጵያ ወይ ናብ ካልእ ይቕይር ማለት እዩ እዚ ድማ እቲ ስትራቴጂ ነቲ ሰርች እንጅን ነቲ ጉግል ነቲ ኢንተርነት ንኩሉ ኢንፎርሜሽን ስለ ዝቋፀርዎ እቲ ሃገር እትያ ዝኾነ ይኹን
توريست يكون انفستر كحسبك كم زي بلو انت حاسبه كل نجار ولا مش حدا يرتاح تراقيبه يرتاح صبط حجر يعيلك خيط تدلي ابت امباسي ما تنقع تايبو نبز حجر زي حكيت خيط نابنا تجي امباسي نا امريكا ويون اتنا امريكا فورين افيرس مينستر قتات وصاي انتوني بلينكن زمرحو ستيت ديبارتمنت ني تشاينا كيت خدو وحسنا سلا زي بلكم يزبل زلو تشاينا سي وحسنا زي بلا حجر انا با كيت خدي بلهم ارجعهم لكم إيران أنا من الله أمريكا مشاركتها أمريكا تقع صار حجر أبصبغ زيلات نيجيريا كمي كل تصميم دي قاله الوقت كم زي حدا متقعت تخيلوا كندي سميتو بأمريكا جن نيجيريا سيف حجريو تتكود تخليهم إثيوبيا أب كم يكون تطلع نبي إثيوبيا خد كود تخليهم ينزلوا لمتى مشاركتهم كسب زخانك سأجم ولا حويك أصل تحدي نو توريستس قدر لهم تصبغ يسقط يبلون ينزلوا ኤርትራ ግን ግብረ ሽበራ መጥቃዕቲ ተኻይድላ አይፈልጥን ኤርትራ ግን ሓደገኛ ሃገርያ ናብዚያ ከይትኸዱ ቻይና ሓደገኛ ሃገርያ ባይ ዘ ዌይ ንራሻ ዝኸይድ ኣሜሪካዊ ብፍጹም ክሉ የብሉን ኢሉት መግለፂ ስቴት ዲፓርትመንት ናቶም ኣውፂኡ ነይሩ እንታይና ንርኢ ዘለና ኣብዚ ኣሜሪካ ነቲ ፖለቲካ ናይ ዓለም ነተን ሃገራት ንሳ ዘይትፈትወን ወይ እውን ነቲ ንሳ ዝደልዮ ዘይገብራ ብዘይ ሕጋዊ መንገዲ ህይወተን ከተበላሹ ከተሰይጥነን ከተፀልመን ድሕር ከም ዘይትብል ወላ ዓበይቲ ሃገራት ከም ህንድ እንትኾና So we would hope India and any other country, when they engage with Russia, would make clear that Russia should respect the UN Charter, should respect Ukraine's sovereignty and territorial integrity, quote unquote. Now, this is nothing new. Since the Ukraine war started, the US has taken upon itself to pressure India into choosing a side in a way. Despite Western pressure, India has decided not to take sides in the war. Western experts and media are saying India is maintaining a neutral position in the war in order to continue the balancing act between the West and Russia. But so abzin riyaz dalana za salamta na klit yobraywa ant za salamta zia viral ya khayda zalla Putin ናይ ፈረንሳ ናይ ዓዲ እንግሊዝ ናይ ኣሜሪካ ክመጽ ከሎ ኣብ ነዊሕ ጣውላ ይዝቕበሎ ሰላም ኣይብሎምኒ ካብ ርሑቕ እዩ ክረኽቦም ዝፍትን ናይ ቻይና ናይ ህንድ ናይ ካልኦት ኣፍሪካን ክመጽ ከሎ ግን ሓቑፉ ሰላም ይብሎም ምስኦም ብዙሕ ግዜ ዝን ባዕሉ ሓደ ስቴትመንት እዩ ምዕራባውያን ሃገራት ከምዘይ ኣምኖምን ምስኦም ክሰርሕ ሽግር ከም ዘለዎን እምነት ከም ዘጉዘለን ምናልባት እዚያ ሕጂ ዝበኩም ቪድዮ ብጣዕሚ ክትገርመኩም እያ ሓደ ኤክስፐርት እዩ ኣይ ዶንት ኖ ሽሚ ይፈልጦኒ እዛ ቪድዮ እዚያ ኣብ ኤክስ ቫይራል ኮይና ዘላ ስምዕዎ ኣሜሪካ ናይ ኣሜሪካ ኣካይዳ ዓለም ከመይ ከም ትሪኦ ዘላሎም I was invited at a Russia Today global event and I said there that the hegemony of the Western media has to come to an end. They've had it too good for too long. Too good for too long. And I would continue that by now saying that the hegemony of the West has to end. And the West has to understand that the kind of conversation that has happened between Narendra Modi and Vladimir Putin, there will be many, many more conversations in the future. What they should ask themselves tonight is that Narendra Modi goes to Moscow and he calls for a dialogue and President Putin listens. Because President Putin does not see Narendra Modi as an adversary. He sees Narendra Modi as a... እንታይ ዝብል ዘሎ መሲልኩም ብሕፅር ዝበለ ዓለምና እዚ ምዕራባዊ ዓለም ንነዊሕ እዋን ብሒትዎ ይፀንሑ እቲ ሚድያ እቲ ካልእ ኩሉ ምዕራባዊ ዓለም ኣሜሪካን ኤውሮፓን ብሒቶም እዮም ፀኒሖም ካልኦት ሃገራት ንዝገብርዎ ተበግሶታት ኩሉ ግዜ እሶም ዘይደልይዎ ኮይኖም ብምስይጣንን ብምክፋእን ተቆፃፂሮም እዮም ነይሮም እዚ ግን መወዳእቱ በፂሒ ይብል ኣሎ ቭላድሚር ፑቲን ሓደ ሱፐር ፓወር ናይ ሓደ ሱፐር ፓወር ሃገር ሚሊታሪን ኢኮኖሚክ ሱፐር ፓወር መራሒ እዩ ናይ ህንድ መራሒ ክዛረበ ከሎ ግን ይሰምዕ እዩ ንኣብነት ኣብቲ ቦታ እትኮይኑ ፕሬስ ኮንፈረንስ ኣብ ዝገበረሉ ፕራይም ሚኒስተር ናይ ህንድ እንታይ ኢልዎ ውግእ ጠጠው ክብል ኣለዎ ኢልዎ ፑቲን ውግእ ረብሓ የብሉን እዚ ውግእ እዚ ጠጠው ክብል ኣለዎ ነፍሲ ወከፍ ዝጠፍእ ዘሎ ህይወት ንዓይ ይስምዓኒ ጠጠው ክብል ኣለዎ ንሕና ድማ ከም ህንዲ ነዚ ጠጠው ከነብል ክንፅዕር ኢና ኢልዎ ቭላድሚር ፑቲን ስለምንታይ ኣብ ቅድመይ ከም ትብል ኣለካ ይበሎን ምክንያቱ ቭላድሚር ፑቲን ንባዕሉ ብዙሕ ግዜ እዚ ውግእ ጠጠው ክብል ኣለዎ እዩ ዝብል ኣብ ጣውላ ክንመፅእ ኣለና ክንዘራረብ ክንክእል ኣለና እዩ ዝብል ስለዚ ንሳቶም ግን እንታይ እዮም ዝብሉ ዘሎ ኣብ ዋሽንግተን ተኣኪቦም ሕጂ ክሰምዕዎ ኢኹም ዩክሬን ክሳብ ወዲ 18 ዓመት ዘሎ ክትዕጥቕ ኣለዋ ከስማዓኩም ኢራን እቲ ፕሪንሲፕ ብኩሉ ሳይድ ናራና ክንከይድ ምንታይ collaborator in the global effort, whereas America, Ruslan, is constantly talking down everyone. They're constantly trying to dominate the conversation, and while the Prime Minister sees the war as a humanitarian crisis for the West, it is only looking at the... Actually, what they usually... ናይ ብሓቂ እዚ ኩነታት ብዝተፈላለዩ ኪላታት ከም ብተሪር በቃ እቲ ኩነታት ካልኦት ሃገራት ናይ ዓለም እዚ ዝግበር ዘሎ ሞትን ስቃይን
ስቃይ ምዃኑ ናይ ደቂ ሰባት ሽግር ምዃኑ ፈሊጦም ንሱ ክፍታሕ ቻይና እንትኾነ ሰላም ክወርድ ኣሎ ንዘተ ሰላም ክፅዕር እየ ነተን ክልተ ወገናት ኣብ ጣውላ ኣምፅየ ክፈትሖ ክፍትን እየ ትብላላ ህንዲ እንተኾነት ከምኡ ትብላላ ኣፍሪቃ ወከልቲ ሰዲዶም ንዑ ሰላም ከነገብር እዚ ኩናት ዝጥጠው ክብላ ኣለዎ ትርጉም የብሉን ዋሽንግተን ተኣኪቦም ግን ኔቶ እንታይ ይብሉ ኣለዉ ሕጂ ስምዕዎም ተመሊስና ነዚ ናይ ህንዲ ክነግረኩም እየ As NATO marks 75 years since its inception, allies say they're facing the biggest security crisis in the West since the Second World War. 32 nations are meeting in Washington, D.C. this week, where NATO will announce further long-standing commitments to Ukrainian security but will fall short. ሰትሪዎም ኣለኹም ኣብ ዋሽንግተን ዲሲ ተኣኪቦም ንሳቶም ነቲ ኩናት እቲ ብኸመይ ነናውሖ ንዩክሬን ብኸመይ ኣፅዋር ንህባ ብኸመይ ንሕግዛ እቲ ኩናት ብሕጂ ን10 ዓመት ንክቕፅል እንታይ ዓይነት ኣበርክቶ ክንገብር ኣለና ይብሉ ኣለዉ ስለዚ ናይ ሰላም መንገዲ የብሎምን ናይ ሰላም ድሌት የብሎምን ናብ ሰላም ገጾም ዘቕንዐ የብሎምን 33 ሃገር ተኣኪቦም ንሓንቲ ሃገር ኣይሓፍሩን እዮም ኣክቹሊ ኣሜሪካ ይትሓፍርኒ ኣብ ከምዚ ክርዳእኩም ዘሎ ምስ ኩሎም ዘራያታ እያ ትኸይድ ኣሜሪካ በይና ክትዋጋ ኣይትደልን እያ ብፍጹም ክትዋጋ ኣይትደልን እያ ብቁጠባ ይኹን ብወታደራዊ ብዙሓት ዘራያት ሒዛ እያ ትኸይድ 33 ሃገር ንፑቲን በይኑ ክስዕርዎ ኣይከኣሉን ኣለዉ ሕጂ ድማ መመሊስና ሓይልና ክንሕይል ኣለና ጥራይ ካይኮኑን 33 ተዛርዮም ንዑኻ እንታይ ግብሮ ንፑቲን ወላ ብቁጠባ ነዳዱ ዝገዝእሉ ዘሎ ምስኡ ንግዲ ዝገብሩ ዘሎ ንዖም ጠጠው ከነብል ኣለና ስለዚ ናይ ብሓቂ በቃ ብካርቱን ብስእሊ ክትገልጾ ነዚ ኩነታት ዝበዳሂ ንክትገልጾ እውን ኣሸጋራብ ዝኾነ መድረኽ ኢና ዘለና እዚ ልክዕ እዚ ንብሎ ዘለና ኣብ ልዕሊ ኤርትራ ዝነበረ እዩ ኤርትራ እዛ ንእሽተይ ሃገር ተዘራርዮም ጣልያን እንትኾነ ይእግድ ጀርመን እንትኾነ ይእግድ ብሪጣንያ እንትኾነ ስለያ ይገብር ይእግድ ኣሜሪካ እንትኾነ ከምኡ ይገብር ንኬንያ ይጥቀሙ ንኢትዮጵያ ይጥቀሙ ንሱዳን ይጥቀሙ ንሶማሊያ ይጥቀሙ ንኤቭሪዋን ንየመን ይጥቀሙ ንስዑድያ ይጥቀሙ ንግብፂ ይጥቀሙ ኩላቶም ነዚ ሃገር እዚኣ ከትክማ ዘበለ ኩሉ ይጥቀሙ ነይሮም ንክንደይ ዓመታት ን20ታት ዓመት ስለዚ ንእሽተይ ትኾን ዓባይ እቲ ኣካይዳ ናቶም ቅዲ ናቶም ልክዕ ከም ዝተኣኪብካ ነታ ሓንቲ ትፀልኦም ከተጥፍኣለካ እዮም ዝብሉ ነይሮም ስለዚ ኣብዚ እዋን እዚ ግን እቶም ኣንፃሮም ደው ዝብሉ ግሎባል ሳውዝ ዝበሃል እናሓየለ ስለ ዝመፀ እቲ ታክቲክ ይሰርሕ የለን ኩሉ ዝንብሎ ዘለና ንኤርትራ ብጣዕሚ ፅቡቅ ዜና እዩ ምክንያቱ ሓንቲ ካብቲ ኣነፂሎም ከጥፍዋ ዝፈተኑ ሃገር እንተላ ኤርትራ ሎሚ ድማ ሳላ ፃዕራን ሳላ ሰራዊታን ሳላ መንግስታን ደው ኢላ ኣላ ክንብል ከለና ሓቂ እዩ ዝተጋነነ ኣይኮነ እቲ ዝበለፀ ግን ኤርትራ ሎሚ ካብቲ ዓይኖም ተኣልያ ንሳቶም ካልእ ግንባር ንሓያል እንታይ ይበሃል ሓያል ይፍጠረሉ ሓያል ይፍጠረሉ ይብሉ ወለድና እንታይ ማለት እዩ ንኣሜሪካ ነቶም ምዕራባውያን ካብኦም ዝሕይል ፈጢሩሎም ኣሎ ስለዚ እቶም ኩሎም ሓያላት ክባሱ ኤርትራ ኣብ ቤት ትምህርታታ ኣብ ፀዓትናታ ኣብ ቁጠባናታ ኣብ ብሽክሌታ ኣብ ካሊና ተኪርና ዘለና ኣብ ውግን ወረ ውግን የለናን ኢትዮጵያ ጎረቤትና ትኩሉ ደንዳኒ ሎሚ በዚ ቃፀል ፅንሂልኩም ክትሰምዑ ይኹም በዚ ተምሃሮ ተጨውዮም ይበሃል በዚ ከምዚ ኮይኖም ይበሃል ሱዳን ዕግርግር ናቱ ኣበይ በፂሕሎ ኬንያ እንታይ ይኸውን ኣሎ ኩሎም እቶም ንኤርትራ ዘጫንቁላ ዝነበሩ ሎሚ ንባዕሎም ኣብ ዓዘቕታት እዮም ኣለዉ ኤርትራ ግን መሰሲላ ወፅያ ንኩሉ ሓሸውየ ገዲፋ ኣብ ጉዕዞ ሰላም እያ ዘላ ክምለሳ ኢና ዛርስታህን ንቐፅል እስከብዚኣ Of offering Kyiv membership of the alliance, he says both NATO and Ukraine. እዚ ራይዎ ናይ ኔቶ ኣምባሳደር ኣብ ዩክሬን ዝነበረ እዩ ፎርመር ኔቶ ኣምባሳደር ኣብ ዩክሬን ዝነበረ እንታይ ይብል ኣሎ ስምዕዎ ብዛዕባ እቲ ኩናት ክትግረሙ ኢኹም እዚኦም ሰባት እዚኣቶም ናይ ብሓቂ መሰከ Need to do much more to end this war. What Ukraine needs to do is to mobilize manpower. This is a war being fought by 40-year-olds. No other war in history has been fought by 40-year-olds. It's time that Ukraine really have a serious conversation about how important is this war and succeeding in this war to them. You can't do that just with 28, 29, and 30-year-olds, let alone 40-year-olds, which is the average age of the people on the front line. እንታይ ይብላ ኣሎ ማእከላይ ዕድመ ናይቲ ሰራዊት ናይ ዩክሬን ኣብዚ እዋን እዚ 40 ዓመት እዩ ዝብል ኣሎ 40 ዓመት እዩ ዘሎ እቶም ካልኦት ኣበይ ከይዶም መይቶም ኣይብልኒ ሓሳዊ እንታይ ይብላ ኣሎ ሕጂ ታሕቲ ክወርድሎም ኣብዚ ዝሓለፈ 25 ንላዕልን ንዘሎ ብግዴታ ኢሎም ነይሮም ንታሕቲ ክወርድሎም ካብ 18 ዓመት ጀሚሮም ንኩሉ መንእሰይ ክዕስክርዎ ኣለዎም ዳርጋ መንእሰይ የብላ እንተ ዓዲ ግን ንኩሉ ወታደር ክገብርዎ ኣለዎም ንኩሉ ህዝቢ ዩክሬን ወታደር ተገይሮም ክዕወቱ ይኮኑ ይፈልጥ እዩ ዝፅቡቅ ገይሩ ግን እንታይ ይደሊ ኣሎ ከመይ ጌርካ ንነፍሲ ወከፍ መንእሰይ ናይ ዩክሬን ንነፍሲ ወከፍ ወታደራይ ናይ ዩክሬን ተጠቂምካ ፖለቲካዊን ወታደራዊን ኣጀንዳ ናትካ ንራሽያ ንምድኻም ትጥቀመሉ እዩ ናይ ብሓቂ ዝሕዝን እዚኣቶም ክልተ ፀጉሪ ብቂሎም ደቁ ክሰድድ ኣይክልኒ ደቀይ ክሰድድ ኣይደልን ሕጂ ስምዕዎ ስለምንታይ ናይ ኔቶ ሰራዊት ጌርኩም ዘይትሕግዝዋ ኩሉ ዝካላ ጌራ ዘላ ዩክሬን ምስተባሃለ እንታይ ክብል You need to get 18-year-olds, and you need to get 20-year-olds, and you need to get 21-year-olds, which is what every army in the rest of the world relies on. What about, for example, Emmanuel Macron's premise that perhaps some NATO countries should send troops into Ukraine? I think there may come a day where that is necessary, but you can't do that when you're not mobilizing your 18 to 27-year-olds.
It's very hard to ask. يغرتا سوري ميتاني تو انتي زبل زلو ناي امريكا امباسادر اب يو ان زنبره يزي اب يوكرين زنبره انتي زبل زلو سلامتاي نيتو زي تحجزهم بسراويت امين يوكرين كل زي كالهم غيروم معصب كسيرو مالو سلامتاي نيتو زي حجزهم زبلتو هذا يوكرين اكلنا نيتو قبر وايدلونيم كوميلكم كي تحطونا يلومم تعتتي يسنح دسنتي لنا دحركنا توكمنا يلومم اجيغن نو مجمريا نتوم عبيتي ترى يكون حجتهم نعشناتهم كاكودو لهم كلهم مستودوا من اربعه نيتو شعينا غنعتو يزبلهم زلو امريكا كمي جرات تصاوتلو نزيز بعالم بتاع زحزن بزي مجمريا كله وتبعتاي دوي لي شيء كوداك خلالو كله كتعتقخت كلالو بكل جرا كتاخسالو دحريو جن سراويتناتهم كنتو يكونون مسراشا تواجيهم كسعرو كم زي كل فلتيم هذا ما راح هنا فرنسا لنكنا انتي اقدس زربات زاريبو وكم يجيرنا ان راشا خنص عرنا حسب زلنا يلو هتلر تزعبي سراويت باوروبا زنبرو كيدو تسعيرو نابليون قدميو تزحيله حيلي وتهدروا حيلي زنبرا باوروبا كيدو تسعيرو سلازي نراشا كسعر زخل سراويت كسع بجي اي ململنا دحرجون كململ ايكونا سلازي افنا دينا نحزنا نزو قداي زي ابطاولا خنمصولنا نراشا كنسعر ما ينخلينا اب تاريخون سعرنا ما ينفلتنا بمبال سلتزاربه حاغوزغوز قبلوا قنيوم زخا حدا كابتم نبوتين زدقفو دا يكونس كابتم بزعبو زي قدسو زنبرو بوليتيكانيا سلازي تدغاغامي تحكي ممليقو يوصالو نساتهم كن زي حق زي تقبلوا يدليالون بردين of the day كل سب كختلو زلو تكونتات زي اب حاوت ابي سمكا يوم صاتو حنت بزا فيديو كبكم يشعو Actually what then usually happens is that within that framework, actually, what then usually happens is that anything that's escalatory on your part of NATO, you downplay that. Oh, it's not. Oh, it's it's nothing. It's just a security agreement. It's just that the Russians would be crazy to think that this is a danger to them. Crazy. NATO is a defensive alliance, right? They would be crazy. It's really just a security agreement. I mean, it's nothing big. That's what you do toward your own population. To say like, okay, there's معرباو ميديا وكذا معرباين مرحت كم يجرون هزوم يتحلوا لي بلالو أوروبيين كذا أمريكان أوروبيين سبوا جرون نتي شتعرف فلي تمام كل جزء نشاطهم حماق كجبر خلونا تكويناتنا بكلم عزم كوز دزغل كجبر خلونا الراشا سلوا لا سلوا زغوني كم زي حزب برن إحنا داي مثال جرنا تكاب موسكو كهرمكم سكاب موسكو نغرباز اللي بوتات راينا هرومي لامكو إحنا كوز بالنا يبلان ناي دينا 6 بليون حاجة راينا جرنا لهم كم يجرون يوم نزي كل تي نشاطهم نتكوينات كبالاشو زغبر وزلوا داون بلاي قبرو خمزي حنت كم زي كوني بنصارو راشا وي تشاينا زخونه نيشتي ነገር ተገይሮምካ ክንድጎ በገይርካ ትሸጦ ክንድጎ በገይርካ ፕሮፓጋንዳ ትሰርሓሉ እዚ ድማ ነቲ ዓለምና ኣብሳልሳይ ኩናት ክትዋ ዝኽእልና በልዮም ዛረበ ዘሎ ሓቂ ድማ ኣብቲ ሚድያ እንተሪኻዮ ኩሉ እትሳቶም ዝገብርዎ ዘሎ ሕማቕን ክፋእን ከም ኖርማል ነገር ገይሮም كتقص ويا خطري نتي راشا كم قبر ملسي أغلى من سببه تقبروا زلا قبر ملسي قن واو راي وراشا وراري والحنت خي تقبرني يوكرينز وراري والحنت خي قاط أمو 5 قبره كله تزقبروا وزن برنا عمتات نساتهم أي تقصوني نسبخا كم يجر كم بميديا تدونكرو نابلي زارب زلو نزيه دمانه كابتي really نتحقق كنتات كم فلتخن كلالنا كساب يوتيوب زعزونا مالتي nothing to worry about here. And anything that the other side does, when they like station new missiles or when they have an agreement or when they, when Russia imports microchips from China, then you paint that as the greatest threat to European security since the Second World War. That's what NATO is doing right now, right? They also want to shift the attention to China, and now they're blaming China for the war in Ukraine. It's like, okay, if it wasn't for China, China is the only lifeline, the only thing that keeps Russia alive. If China didn't export microchips, tomorrow Russia would collapse. It's absolutely certain because Secretary General of the NATO said so. Every expert said so, That's the سنتايز بالزلو أمريكان يوروبان كل عينات أسوار ميسايلات تانكتات حجي نفرت كوينات صار نفرتي مدافع كل نجر ببليونات زتمنى حقز خلو نعتاتهم نورماليزي تشاينا نراشا نورمال نقدس لازم قبرت لا إلكترونيكس لدي شتات لا ماكيناس لدي شتات لكن إذا كل كوينات تشاينا تقبر زلا تشاينا ينتي نا يوكرين كوينات النوع زلا النابلي زارب زخانتاي كما يجر كانت حبرة سب نتهز بخاطر دونكرو نتحقق كم زي تمت كم مزازن كم زي كل تقبره التميديا دما بتس أنت شعتن شانلات جيرو بإنترنت جيرو بواتساب جيرو بفيسبوك جيرو بتيك توك جيرو بكل جيرو نتهز بي يدونكرو مالتيو ስለዚህ ፖለቲከኛታት ባድላ ዝገበሩ ናብነት ዞም ትሪዎም ዘለኹም I mean look at this ክንድዚ መራሕቲ ተኣኪቦም ፅሉላት እዮም ክትብሎም ኣይትኽእልኒ ኢኻ ክንድዚኦም መራሕቲ ባድላ ዝገበሩ ክራባታ ዝዓጠቑ ኩሉ ዓይነት ፍልጠት ዘለዎም ተመክሮ ዘለዎም ትብሎም እዚኣቶም ኩላቶም ክተሃለሉ ይኽእሉ እዮም ክሸኽዑ ይኽእሉ እዮም ክትብል ኣይትኽእልኒ ኢኻ ንኣብነት ነዚ ቪድዮ ናተይ ከመይ ጌርካ ካብዚኦም ንላዕሊ ዘፈሊጥካ የብልኻ ሓቆም እዮም ካ ክብሉ
معناته እዞም ኩሎም ሽበት ዘብቀሉ እዞም ኩሎም ክራባታ ዝተኸደኑ እዚ ኩሉ ቴክኖሎጂ ዘለዎም ከመይ ገይሮም ንሰላም ንሳቶም ንሕና ዘይንፈልጦ ነገር ንሕና ዘይንፈልጦ የብሎም ንሳቶም በቶም ናይ ኩናትን ወረብ ኩናትን መክሰብ ዘለዎም ትካላት ስፖንሰር ስለ ዝኾኑ ዝኾነ ኣሜሪካዊ ኣብ ዩክሬን ውግእ ስለ ተገበረ ዝኾነ ረብሓ የብሉን ይፈልጡ እዮም ኣሜሪካዊ that's why ዶናልድ ትራምፕ ክመርፁ ዝደሊ ዘሎ ዶናልድ ትራምፕ ነዚ ውግእ ዝጠጠው ከብለየ ስለ ዝብል ዘሎ ምክንያቱ ዶናልድ ትራምፕ ከምዚኣቶም ዝተገዝአ ሰብ ኣይኮነን ምናልባት ተገዝአ ይስው ንባዕሉ ግን ካብኣቶም ይሓይሽ ኣትሊስት ናቱ ገንዘብ ዝነበረ እዩ ጆ ባይደን ሰራሕተኛ ተራ ሰራሕተኛ ናይ ትካል ዝነበረ እዩ ሎሚ ግን ማልቲ ሚልዮነር እዩ ነፍሲ ወከፍ ፖለቲከኛ ናይ ኣሜሪካ ተራ ሰብ ደሞዝተኛ ዝነበረ እዩ ሎሚ ግን ሚልዮነር እዩ ብኸመይ ሚልዮነር ኮይኑ ደሞዝ ሚልዮነር ናይ ሚልዮነር ደሞዝ ኣሎ ወይ እውን ትካል መስሪቱ ነው ፖለቲካ ንባዕሉ ረብሓ ዘምፅእ ስለ ዝኾነ ናይ ኤውሮጳ ኣብ ዝሓለፈ ምፅልኩም ነይረ ምናልባት ሕጂ እውን ቁሩብ መዘኻኸሪ እንተኾነኩም ኣይከፍእን እዩ ናይ ኤውሮጳ ፖለቲከኛታት እውን ከመይ ከም ዝኾኑ ክንፈልጥ ክንክእል ኣለና ናይ ብሓቂ ዘ ንቐፅል እንታይ ንርኢ ኣለና ኣብዚ ዝሓለፈ ናይ G7 ኣኼባ ኣብ ዝተገበረሉ ኣብ ጣልያን ኤውሮጳዊ ሕብረትን ናይ ኣባላት ናይ G7ን ኣሜሪካን ብምሎም ሃብቲ ናይ ራሽያ ንክወስድዎ ተሰማሚዖም ኢልና ሃብቲ ናይ ራሽያ ከባቢ 300 ቢልዮን ዝኸውን ገንዘብ ወሲዶም ንመንክብዎ ሓሲቦም ካብኡ ናይ 50 ቢልዮን ለቃሕ ንዩክሬን ሂቦም ነቲ ውግእ ንመቐፀሊ እዛ ዘረባ እዚኣ ካብ ትወፅእ ነዊሕ እዋን እንድያ ገይራ ሓደ ካብቶም ቁጠባዊ ጭዋዳ ዘለዎ ወይ እውን ናይ ገንዘብ ጭዋዳ ዘለዎ ንጉስ ናይ ስዑድያ እዩ MBS መሐመድ ቢን ሰልማን እንታይ ዓይነት ሓይሊ ዘለዎ ስዑድያ ሲ ኒኩለራዊት ሃገር ኣይኮነትን ወይ እውን ቀዳማይ ዓለም ኣይኮነትን እንታይ እዩ ናይ ስዑድያ ሓይሊ እንድሕር ኢልኩም ምክንያቱ ሶቨሬን ወይ ከዓ ናይቲ ሃገር ሃብቲ ስለ ዘለዎ ልዕሊ ኣይዶኖ ክንደይ ትሪልዮን ሓደ ትሪልዮን ልዕሊ ትሪልዮን ዝኸውን ሃብቲ ከም ዘለዎ እዩ ዝንገርቲ ሶቨሬን ፋንድ ወይ ከዓ ናይቲ ሃገር ሃብቲ ዝበሃል እዚ ገንዘብ እዚ ኣበይ ዘሎ ኢንቨስትመንት ተገይሩሉ ዘሎ ቦንድ ናይ ኣሜሪካ ቦንድ ናይ ኤውሮጳ ብፍላይ ናይቶም መንግስታት ዝኩሉ ገንዘብ ፕሪንት ገብርዎ ክበሃል ከሎ ዕዳናቶም ዝገዝኡ ገለ ካብቶም ሓያላት ገዛእቲ ቻይና ወይ እውን ስዑድ ዓረብ እዮም ስለዚ እንታይ ኢልዎም እንድሕሪ ኣሚኑ ንዝሃበኩም ፑቲን ገንዘቡ ወሲድኩም ክሽቅጥዎ ትፍትኑ ኮይንኩም ኣነ ድሌትኩም ግበሩ ናትኩም ሕጊ ኣነ ግን ነቲ ሒዘዮ ዘለኹ ቦንድ ክሸጠ ዝኻ እምነት ኣብ ልዕሊኹም ስለዘይብለ ኢሉ ስለዘጠንቀቖም እዚ ሓበሬታ እዚ ኣበይ ወፅያ ሓበሬታ እዚ ኣብ ብሉምበርግ ይወፅእ ዘሎ ብሬኪንግ ኒውስ ኮይኑ ዘሎ ከመይ ገይሩ ሓደ ናይ ኣሜሪካ መሻርክቲ ዝነበረ ፔትሮ ዶላር ዝፈጠረ ናይ ስዑድያ ሓይሊ ነቲ ናይ ኣሜሪካን ኤውሮጳን ውሳኔ ነፂጉ ኣብ ጎኒ ፑቲን ክኸውን ይኽእል ዝብል ዘረባ ነዚ ማዕከናት ዜና ተቆፃፂሩ ኣሎ this is a very very huge milestone እንታይ ዘርእየና ዘሎ ግሎባል ሳውት ዝበሃል ሳዕ ክንደይ ኣንጻር ኣሜሪካን ናይ ኤውሮጳን ሄጀመኒ ወይ ግበታ ምቁፅፃር ይኸይድ ከም ዘሎ ኣብ ዝሓለፈ ናይ ኢማራት ንጉስ እገዳ ተገይሩሉ ተዓፂሉ ዘሎ ቅድሚ ቻይና ከም ዝኾነን ብ5 ስታር ኣቀባብላ ካብ ሰማይ ብኸመይ መንገዲ ንፑቲን ናብ UAE ኣቡዳቢ ከም ዘምፅኦ ዝዝከር እዩ ሕጂ ድማ ናይ ስዑድ ዓረብ ኢራን ኩላቶም እዞም ሃገራት ዓረብ ዝሓለፈ ድማ ናይ ቱርኪ ኣካል ናይ ኔቶ ዝኾነ ምስ ፑቲን ተራኺቡ ክመያየጥ ከም ዝደልን ንፑቲን ብወቅዕ ናብ ሃገሩ ከም ዝዓደመውን ይዝከር ስለዚ ጂኦፖለቲክስ ናይ ዓለምና ከም ዳማይ ዝፅወት ዘሎ ፑቲን ድማ ማስተር ፉሊ ነዚ ኩነታት ዝፃወተሎ ኣብ ጎኑ ዝስለፉ ንዕኡ ዝሕግዙ ንዕኡ ዝድግፉ ድማ ካብ መዓልቲ ናብ መዓልቲ እናሓየሉ ይኸዱ ምናልባት ኣብዚ ሓንቲ ነይራ ኣብቲ ናይ ኣፍሪካ ከይሰገርኩ ከለኹ ናይ ኣሜሪካ ውድቀት ኣብ ኩሉ ዓለም ስለ ዘሎ ኣብዚ ዋን እዚ ፅልዋ ናይ ኣሜሪካ ከመይ ሊወድቕ ከም ዘሎ ምናልባት ግዜ ተረኺበ ክብለሰ And the Nigerian Ministry of National Defense of the Republic of Niger wish to announce the withdrawal of U.S. forces and assets from Airbase 101 in Niamey is complete. ኣሜሪካ ብወግዒ ማለሲ ኒጀር ውፁ ካብ ዝብሎም ነዊሕ እንዲኦም ገይሮም ግን እንታይ ዝብል እምነት ነይሩ ኣሜሪካ በገለ ገይራ እሚና ኣፈራሪሃ ዝኾነ ነገር ገይራ ዕልዋ ፈቲና ድያ ገለ ኣብቲ ቦታ ትስኮፍ ክትብል እያ ምክንያቱ ሚልዮናት ገንዘብ ኢንቨስት ገበረትሉ በይስ ልዑል ኣገዳስነት ዘለዎ ክትገጥፎ ኣይኮነትን ዝብል እምነት ነይርዎም ከምኡ ክገብሩ ከም ዘይክእሉ ግን ርኢና እዮም ኣሜሪካ ኣብዚ እዋን እዚ ካብ ኒጀር ትማሊ ቅድሚ ዓመት ስልጣን ዝሓዘ ጁንታ ወይ እውን ጁንታ ዝብሎ ሓደ ወታደራዊ ሓይሊ ብዙሕ ሰረት ዘይብሉ ሰራውሩ ዘይሰደደ ንኣሜሪካ ዝኣክል ሓይሊ ንፈረንሳ ዝኣክል ሓይሊ ማሕቂቑ ይወፅኦም ኣለዎ እንታይ ማለት እዚ ንኤርትራ ክትንክፍ ዝኽእል ሓይሊ ክህሉ ከም ዘይክእል ትማሊ ዕልዋ ዝሓዘ እሞኻ ንስኻ ተመሓድራ ዝነበርካ ሃገር እሞኻ ናይ ሚልዮናት ገንዘብ ወታደራዊ ዓቕሚ ሃኒፅካ ዘለኻ ሲስተም ናታ ትቆፃፀሮ ዝነበርካ ትማሊ ስልጣን ዝሓዘ ክጉሕፈካ ዝኽእል እንድሕር ኮይኑ ንባዕሉ ኤርትራ እንታይ መልእኽቲ ዘመሓላልፈሎም ዘሎ ብፍፁም ክትንክፋ ከም ዘይክእላ ዘን ሃገራት እዚኣተን ከም ናይ ኤርትራ ዓይነት ናይ ዓመታት ተመክሮ ዘለዎ መንግስቲ ብፍፁም ክቐርብዎ ከም ዘይክእሉ ክልምንዎ ጥራይ እምበር ብሓይሊ ከኣልይዎ ከም ዘይክእሉ ዘነፅረልካ ካብዚ ንላዕሊ መረዳእታ ክህልወና ኣይክእልን እዩ እዚ ድማ ንብዙሓት ሃገራት ሞራል ዝህቦም ዘሎ
እንድሕር ኒጀር ትማለ መፅዮም ናይ 3 ዓመት ፈረንሳ ዝምዝምዛን ዘመሓድራን ዝነበረ ምኻ ብዙሕ ረብሓ ዘለዎም ኣሜሪካ ድማ ናይ ሚልዮናት ወታደራዊ ቤዝ ዘለዋ ትማለ ኣብ ስልጣን መፅዩ ከውፅኣካ ዝኽእል ተኮይኑ ብኸመይ ኣውፅዎም ንራሻ ይትዎ ነቲ ቤዝ ኣሜሪካ ዝሃነፀቶ ንራሻ ሂቦ ስለዚ ንዓይ ክትሃርሙ እንተኮይንኩም ምስ ራሻ ውግእ ክጅምሩ ኢኹም ኢሎሞም ምስ ራሻ ካብ ውግእ ክጅምሩ ይክእሉን እዮም ቦርሶም ጠርኒፎም ከምዚ ጀነራል ትሪእዎ ዘለኹም ቦርሶም ጠርኒፎም ካብቲ ዓዲ ይወፁ ኣለዉ እቲ ዝዓበየ ውድቀት ናይ ኣሜሪካ ዘጋሃደሉ ኩነታት እዩ ምክንያቱ ካብ በዓል ለትሰይ ኢትዮጵያ ውፁ እንተኢልዎም ኣቢ 5 ዓመት ገይሩሎ ኣብ ስልጣን ስለዚ ክብል ይኽእል እዩ ክትብል ትኽእል ኢኻ እዚ ግን ትማሊ ስልጣን ዝመፅእ እሞ ከዓ ንስኻ ዘይትደልዮ ክነስኻ ነቲ ሲስተም በዓልካ ጠውየና ካልካ ከውፅኣካ ተኽኢሉ ሓደ ዓብይ ማይልስቶን ተሃሪሙ ዘሎ በቲ ኮይኑ በቲ ግን ኣብ ነፍሲ ወከፍ ንሪኦ ዘለና ውድቀት ናይ ኣሜሪካ ዘንፀባርቕ እዩ ምናልባት ኣብዚኣ እስክስምዕዎ ሓንቲ ሓደ ዓብይ ፖለቲከኛ ናይ ኬንያ ብዛዕባ ኤርትራ ዝበሎ ይቅድሚ ክንደይ ነበር Take for example the look at Eritrea. They call her the bad boy of the East. We call it the bad boy of the East. Eritrea has had a diplomatic relation with our country that is very good. The very first head of state, Afwerki, was a very close friend of our second president, Moi. Correct. We were very close. እዚ ትሪእዎ ዘለኹም ኣባል ባይቶ ናይ ኬንያ እዩ ፈራሕ ሙዓሊም እዩ ዝበሃል እንታይ ዝብል ዘሎ ኤርትራ ደይንወስድ ንኣብነት ዛዕባ ኤርትራ እዩ ዝዛረብ ዘሎ ኤርትራ እቲ ዝኸፈይ ወይ ከዓ ሕማቕ ባድ ቦይ ናይ ኢስት ኣፍሪካ ሕማቕ ሃገር ሕማቕ መርሕነት ዘሎ ኣብ ቀርኒ ኣፍሪቃ እያ ትበሃል ኢልዎ ሓሶት እዩ ግን እዚ ኤርትራ መራሒ ናይ ሃገር ኤርትራ ፕሬዚደንት ኢሳያስ ኣፈወርቂ ነቲ ሽዑ ዝነበረ መራሒ ነፅነቶም ርክብ ዘበሉ ዳንኤል ኣራፍ ሞይ ዝበሃል ንዑ ዝቐረበ መሓዝኡን ዓርኩን እዩ ነይሩ ምስ ኣብ ቀርኒ ኣፍሪቃ ድማ ምስ ኩሎም ፅቡቅ ዝምድና ክገብር ዝፍትን ዝነበረ እዩ እንታይ ግን ኣጋጢሙ ስምዖ እዚ ታሪክ እዩ ሰነድ እዚ ነዚ እንተዘይፈሊጥካ ኩሉ ግዜ ጌጋ ስእሊ ክህልወካ እዩ ብዛዕባ መንግስቲ ናይ ኤርትራ Very close. They go to pains now to tell you that, look, we are your brothers and we are your friends. Why do you want to make an enemy out of us? But because Eritrea has a war with Ethiopia, an issue that has gone to the international court and determined by the international court, which is actually said that Ethiopia is illegally occupying Eritrean land. They are the aggressors. They are the aggressors. Oh my goodness. الزربة زي وحدات بوليتيكانيات ناي أفريقيا أيام زربوا بزعبة إيرترا بوليتيكانيا بزعبة زخون أفريقيا بوليتيكانيا بزعبة إيرترا تبقى نخي زرب تعقديو وحدات سباتهم حكد الزربوا نيرترا زدنقصوا لا يكونوا نتحكد الزربوا حدا كابهم دما فرح معلمي لازم نزلوا نحنا كينيا أنصار إيرترا نخي زلنا إثيوبيا مس إيرترا وقت لازم جمرتيو ناكلت يوم وقدما ዓለም ለኻዊ ቤት ፍርዲ ኸይዱ እቲ ቤት ፍርዲ ድማ ውሳነ ሂቡ እቲ ውሳነ ድማ እታ ውግእ ዘጀመረት ቦታ ባድመ ንኤርትራ ተዋሂባ ብኻልእ ዘራርባ ኢትዮጵያ እያ ኣግሬሰር ወይ ከዓ ኢትዮጵያ ነቲ ውግእ ምንጭ ናቱ ወራሪት ሃገር ኢትዮጵያ እያ ኢሉ እቲ ኢንተርናሽናል ሚድያ እቲ ኢንተርናሽናል ኮርት ወይ እውን እቲ ንኽልቲአን ዝዳሃን ዝነበረ ዓለም ለኻዊ ቤት ፍርዲ ኢትዮጵያ እያ ወራሪት ምክንያቱ መበገሲት ናይቲ ኩናት ዝኾነት ክልቲአን ጭብጢ ሒዛ ምስ ቀረባ ናይ ኤርትራ መሬት እዩ ባድመ መበገሲ ናይቲ ኩናት ተባሂሉ ባድመ ድማ ናይ ኤርትራ ተወሲኑ ስለዚ መኒነት ወራር ጀመረ ኢትዮጵያ እያ ነዚ ግን ምዕራባዊ ሚድያ ኣሜሪካን ኩላቶም ነቲ ወራር ጀመረት ኤርትራ እዮም ዝብሉ ኤርትራውያን ኢና ብሓልቲ ተቃዋምቲ ድማ ኤርትራ እያ ጀሚራቶም ኢሎም ንህዝቢ ኤርትራ ከእምኑ ለይቲ መዓልቲ ንፅዕሩ ኣለዉ ሓቂ ግን እሱ ይኮነን ቤት ፍርዲ ዝወሰኑ ኢኻ ትርኢ እቲ ቤት ፍርዲ ዝወሰኑ ድማ ይግባያ ይበሃሎን እዩ ስለዚ ነዚ ኩነታት እዚ ምርዳእ ከድለየና ኩሉ ግዜ We keep on calling the Eritreans terrorist supporters, this or that. Yeah. And you know, they haven't taken it, they still have not exhausted their efforts to try and show us the light and tell us, listen. But it's increasingly going to dawn on them that we're doing these things because somebody else is managing our foreign policy. And they can only take so much. And they can only take so much. Right? Yes. They can turn around and tell Kenya, you know what, we don't need you. Yes. There is a war between Ethiopia and Eritrea. When Ethiopia committed its forces into Eritrea, into Somalia, there was a proxy war between. Oh my God. Thank you so much. ከምዚ ዓይነት ፖለቲከኛ ብዛዕባ ኤርትራ ድንጋፆ ዘይኮነስ ሓቂ ዝዛረብ ኣይረኣኹን ናይ ፖለቲካ ጥራይ ግን ኣይኮነን ብዛዕባ ኤርትራ ብዛዕባ ቁጠባ ኤርትራ ነፍሲ ወከፍ ሰብ ኣብ ኤርትራ ከይዱ ካብ ኤርትራ ክመሃር ዘለዎ ቀርኒ ኣፍሪቃ ብብሉእ ፈይ ቁጠባ እዩ ዘለዎ እዩ ዝብል እታ እንኮ ነፍሳት ትኽእል ንኣብነት ዘጋንን ዘለኹ ከይመስለኩም ኣብዚ ስምዑ ሕጂ
Also made life more difficult for neighbouring South Sudan, which was carved out of Sudan in July 2011. Now, Juba's economy has been reeling since a pipeline crucial to transporting its oil abroad was ruptured in Sudan in February. South Sudan's economy has also been hit by the meltdown of its currency, which has depreciated by 97.5% since 2013. Our team tells us more. زتريو زلهم دبوب سودانيو جوبا رأس كتماناتو دبوب سودان دحري إرترا دحري سوى سنة عمتات ناس إنه تزرق بهاجري أوكي فاين بزح حساب حجين تابل دبوب سودان رأي عنده دبوب سودان وكو حيال كتبا يزلو كم زين دبوب سودان حيال كتبا يبلو مغنياتو كنداي برسنت مقبناتو الزبالعو كفر زي كل عبلمع مريد زلو هزبي التهاجرتي عبلمع مريد زلو بحرشات راي نفسك خلز خليو دبوب سودان قد نتزبلع بنانا نتزبلع اخلي كاب دقز قز هاجريو من البات بلج لا زبل هوتيلات نيرتراين او سله تسرح بقطبه حيال هاجرك مسلكا يخليو زيت متات انا قطبه زلو تسفا زي بلو قطبه ممكن بلا نخلينا مغنياتو زيت عدن صقاتات نعملا نداد لو زحرس مريت له كل لو ግን listen now ተቆጣባና ተባብ ከመይ ደረጃ ወዲ ይቀርቡ I want you to take me to Juba town. How much? 5,000. It's expensive, too expensive. It's not about being expensive. That's the price, my friend. Inflation is on the rise. The South Sudanese pound is crumbling and wages are unable to keep up. When the nation became independent in 2011, the exchange rate was $1 to 3 South Sudanese pounds. Today, $1 is worth 3,000. ናጽነት ተረክብ ካላ ሸርፍና አብነት ይብልሉ ትይዝቅ ባበና ይተሐገር ፍሊዝ በለዩ $1 3 ፓውንድ ትሽራፍ ነይራ $1 ናይ አሜሪካ 3 ፓውንድ ትሽራፍ ነይራ ቅድሚ 10 ዓመት ንበሎ ሎሚ $1 3,000 ትሽራፍ ልዕልዩ $1 ናይ አሜሪካ Like has felt the impact. This used to buy like 5 bananas for 1,000, but now 1 banana is 1,000. قدم خندي عمتات 5 بنانا حدا الشح نيرو حجي كن حنت بنانا حنت الشح يزبلاكا زلو سلازي نحنت بنانا بغنزب زغزت سلام نحنت بنانا سي اي دونت نو ابير ترى حنت بنانا تشد دنا مخانو انا يفلتني غنو حمتا سلازي خدكو توم تفلتو نغرو لي نحنت بنانا كنديت تشد حنت بنانا انس ابكرن سلازي عبخو أملو إدمي عاوز نبر كل بحنت خشيت رياي فلتني كوميدر بحنت خشيت من رياي. South Sudan imports most of its food because of the volatility of the local currency. So مبزحت تمقبز بالعوة كاب دقة سلازم سوى تي inflation كاب دقة دمت تخينو شجرا لك إيرترا جن تايز بلا كل جزء معلم كل جزء إيرترا مقباب على تفري كنا تابع على تقلي حيا الحجر نابلي زجلتا من البات أكال جزء كنت أقصاكم فتنينا الجن جزء سلاز خلنا نزله نابتك على عرسك سجري هذا كابتي أبزع بإيرترا خز بهالكله زياس كسمعوه. ويانا خرطة بلان خرطة إثيوبيا وني بلان ويانا نانا جزء رسا أب سماي كم دمنا زين صافف خرطة يدلو خرطة إثيوبيا قدم مس إيرترا خمي كم زنبرة كل يتمارو خلنا وين أبتراز إكسرسايز بوكس بحال زنبرة سائل نفولتين خلاتنا إيرترا ويانا كارتا بلاني الوا بريزنت سياس حقي دما تكارتات كله قد محجون اب ام اي تي بحد يونيفرسيتي امريكا تعدمون اكزاكتلي نزيا بانجلش ون اسمعوا من يريد اب زمن هايله سلاسي ابزيا وعلى زيا زنبركم من البات ابز شانل تلهم اسكنغرونا ابي انيرا معاس انيرا صحفولنا أي بحكي تاريخاوي سنديو كنسمع سلسلة. أبزمن الدربون تقنا أبنن بينهم قوانات زوجو زنورو نا إثيوبيا خارتا زي فلت سبيل كاب رزقنا جميرنا مسانا زعبي سأل سلزقنا ورقب كيرانا عين عميتنا كرزي ومخير مصاصات ويانا جن نعود فلتنا. If the Ethiopians went into Somalia, not for the interest of the Somalis, we all know that, and the Eritreans come in there and claim that we are here because we are going to work with Somali people, that's a difference between the two countries. As members of the IGAD region, we can only try and bring them together. But if you start taking sides, and then it becomes... ناي بحكي إذا فيديو زيا نزا مدرخ زيا بزحت سومالاويان شركة قبروارية لهم
تعون كون إيرترا تحلي الله هجر نسوماليا تحلي الله إيرترا خدامني حلي الله نحن إزجهري حلي لنا مغنياتو إيرترا زجبرت من جدي إيرترا زخدتهم كنتات نهيلنا قال يوم ونحرقهم كزارب وابز سمعني رئيس كذي اسمعوا وانا ابن على هاجر فطر كابتبل قبل على إيرترا جونسايد فتصمت هاجر قبل على إيرتراوان إيرتران جونسايد فتصمت أب جونسايد كنت حتى تنحر كوينكا ولا نميت عامة ترديها أنا 300 عام تاريخ تلو خجوتتي أرجع فتيخات عليها ناتكاوركي نايكال حاسين يكونن ناتنا ترديخاني كاب جزءات هاي السلاسي جميركا أديتاتنا بتوب توبن كقرطة أسلامي ندات مرت أخن بجي حرر زحارة ترديخاني من قصة سرعات إثيوبيا هذا بدحروب مقصان مستوى هادراوي تقالاسي قطم كسعر كله درجي حزبنا ندارك أسي سيبيل حزبنا بتانكتات شفلق زنبرة حزبنا ترديخاني معطون لعطوا وشت قدر حوزوا ولا زنبرة من قصة إثيوبيا حتى لنا نحن أدلي ثانية هيكونن نزق وداي زحاتت من قصة سلزي رخبنا سقع جحاتتنا موت يخون بركالو زناتنا جنريشن تتعويتو سي إثيوبيا ما عاد حتى يزلوا بأنا قد فانا حجي سخات بلو زرلاها أنا بزعبها حزبي بزعبها هاجرين دحرت تابيقة شعبيات تبلن تخونك I don't give a damn جونسايد ما ترديخنا حنت هاجر بحفشة تم دم بتقامن جم تزرع بعضي حركة قام كلون تاريخنا يهجروا حزبوا أما خيلو قام قبوليو كل سبي كم زبل كن قمت لي لون كاتب حكالي سلا زولنبر exactly تقلني زرباي تزاريبو ولا حنت كوس غلا زغلا يكونن أكسجري الجناب تزوباو كمل سايق زين ترخيبه ኢትዮጵያ አብይ አሕመድ ናብ ሱዳን ብምጓዓዝ ምስ ወተሃደራዊ ኣዛዚ ጀነራል ዓብዱልፋታሕ አልቡርሃን ኣብ ወደባዊት ከተማ ፖርት ሱዳን ተራኺቦም ዘትዮም ኩናት ሱዳን ኣብ ዝሓለፈ ዓመት ወርሒ ሚያዝያ ድሕሪ ምጅማሩ ቀዳማይ ሚኒስትር አብይ ናብ ሱዳን ዝበፅሑ ቀዳማይ መራሒ ሃገር ኮይኖም ኣለዉ ዑደቶም ቀዳማይ ሚኒስትር ኣብ ሞንጎ ክልቲኦም ወገናት ዘሎ ኩናት ንምትዕራቕ ምዃኑ ወሃብ ቃል ሚኒስትር ወፃኢ ጉዳያት ኢትዮጵያ ኣቶ ነቢዩ ተድላ ንድምፂ ኣሜሪካ ሓቢሮም ኣለዉ ኣብ ወርሒ ታሕሳስ ናይ ዝሓለፈ ዓመት ኣዛዚ ህፁፅ ወሃብ ድጋፍ ጀነራል መሓመድ ሓምዳን ዳጋሎ ማለት ሕሜቲ ናብ ኢትዮጵያ ምብፅሖም ዝዝከር ኮይኑ ኣብቲ ግጭት ኢትዮጵያ ናይ ተኣሃዶ ደጋፊት ምዃና እያ ክትረአ ፀኒሓ 15 ኣዋርሕ ኣቁፂሩ ዘሎ ኩናት ሱዳን ንልዕሊ 10 ሚልዮን ዜጋታት ኣመዛቢሉ ንብዙሓት ድማ ኣብ ዱርኩኺት ሱዳን ንልዕሊ 10 ሚልዮን ዜጋታት ኣመዛቢሉ ንብዙሓት ድማ ኣብ ዱርኩኺት ዓፀቦ ኣብፅሒ እዩ ሓይልታት ህፁፅ ወሃብ ደገፍ ንኻርቱም ሓዊሱ ንማእኸላይን ምዕራብን ሱዳን ክቆፃፀር ከሎ ብጀነራል ዓብዱልፋታሕ አልቡርሃን ዝምራሕ ሓይሊ ድማ ንምብራቃውን ሰሜናውን ወገናት ሱዳን ሒዙ ርእሲ ከተምኡ ድማ ፖርት ሱዳን ገይሩሎም መብፅሒ ቀዳማይ ሚኒስትር ኢትዮጵያ አብይ አሕመድ ሓይልታት ህፁፅ ወሃብ ድጋፍ ነቲ ሓያሎ ኢትዮጵያውያን ተመዛበልቲ ዓቂቡ ዘሎ ዞባ ገዳሪፍ ንምጥቃዕ ኣንፈታት ኣብ ዘርእየሉ ዘሎ እዋን እዩ ዝኸውን ዘሎ እንታይና ንርኢ ዘለና أبي أحمد ناب إثيوبيا قيدو ناب السودان كيدو أبورت السودان مستي سراوي السودان حلفنا سراوي السودان تراقي بخمس زلو يزن الجرزلو صبوا تبقسيو نسلام زجبر تبقسو قنو قن أوش تعدو حدا ذكري ولا لغين سنه لهم لا سكمية كلا جزيرة كاو جمجمة تجاوب راس كلا استراتيجيكاو جمجمة تجاوب راس مع مقرات تسابوتات بريتوريا لومي تجميرون ببانل حبرة أفريقيا سالز تباچاچو كلا استراتيجيكاو جمجمة تجاوب راس مع مقرات تسابوتات بريتوريا توكلت فيدرال منجسي إثيوبيا رزباويان حرنة تجراين ناتساتفيهم أبو علاو فيسبوك جس حوات تباليز وصحابريتا كم زملاخطو مخلاي كوميتي تودب بمنصر داغما جمجمة حبرة أفريقيا قلصالوش تا أخيبون جمجامون دو أبيليوم كلا استراتيجيكاو جمجمة تجاوب راس أوشت إثيوبيا أمونغو هو حاتن ويوين نايتغراي حايلن أمونغو فدرال منجسن التي وعل بريتوريا نمتكبار وعلى تقابيو مايك هامراتيو كالو تعزب تحقرات حبرة أفريقيا بزحات وجنازة تساتف ويقبرالو أبي أحمد دما ناي كالو تقرباب تشجر كفتح السودان كيدو لي بحال قونو دما ميت زخونو تمحارو كاب أمحارا ناب كاب كل الأمحارا دي كاب جله ناب حرب وتنا خدو قالوا تجاويهم جنزب كفلو كانوا تعاقم بمبال يتمنجس دما زخون خجبر كم زي كعلي تزرب زلوا سزي أبت حجرت أبت جراي مجوعين زقتلون قال ملهم بزوج زي أنا تمسينا نابزي زي دما حدا عبي عرس سقين زلوا تمحارا يونيفرسيتي ميت سبات توسيدهم جنزب بزوج كفلو كن صدهم نتام سباتي بلوا مالو نتوم تمحارو مالتيو قال يوم كن كفلينا يبلو أبي بي سنجلاند وسأيو نازل بمملكاتيو نا أمريكا ناي أمباسنا أمريكا مسزاربه
እቶም ፕሮፓጋንዳ ናይ ኣብ እንታይ ብለው ጽንሕና ክንሪዮ ኢና እሱ ግዜ እንተረኺብና ስለዚ ኢትዮጵያ ውሽጣዊ ኩነታት ኣብ ከመይ ትሕመስ ዘላ ሃገር ናይ ጎረቤት ሃገር I am very happy ናብ ኢትዮጵያ ናብ ሱዳን ከይዱ ችግር ክፈትሕ ምፍታኑ ምክንያቱ ምስቲ ሕሜት ወይ እውን ምስቶም RSF ርክብ ኣለዎ ስለ ዝበሃል ዝነበረ ኢትዮጵያ ናብቶም ሰራዊት ከይዱ ምናልባት ንሱ ዝኽእሎ ነገር ሰላም ንኸምፅእ እንተገይሩ እውን ፅቡቅ እዩ ምክንያቱ ሰላም ኣብ ሱዳን ክህሉ ኢና ንደሊ ጎኒ ጎኒ ድማ ምስ ሶማልያ ኣብ ምትፍናን ናይ ኩናት ዘሎ ሰብ እዩ ስለዚ እቲ ናይ ኢትዮጵያ ካይዳ መግለፂ ኢኻ ክትረኽበሉ ዘይትኽእል ፈንጠዝያ ይልዎ ፕሬዚደንት ኢሳያስ ኣብ ገለ ግን ድሓን ተመሊስና ክንሪኦ ኢና እስከቶም ናይ ትግራይ ከንታይ ይብልሎ ውድቀት በፂሕና ኤግዛክትሊ ንሱ ውድቀት ኢሊት ወዲቑ ታው ቀፂሉ ናይቲ ኢሊት ክመፀኪ እቲ ኢሊት ከ እንታይ ይኸውን እንታይ ትገብሩ ኣለካ ይብለካ እንታይ ትገብሩ ኣለኹም ከመይ ትኾኑ ኣለኹም እጅኹም ይብለካ ብፌክ ኣካውንት ገይሩ በታ ቅልዕቲ ኣካውንት በታ ስሙ ከዓ ካሊእ ክልተ ሳንቲም ክኸውን ይደሊ ዝፈልጦም ሰባት ሲ ብፌክ ኣካውንት ዝፅሕፉውን ብታሽሙ ዝፅሕፉን ንንበይኑ ማለት እዩ ሕወሓት ከይትቕየሞ በቱ ሽሙ እገለ ገብረ መድህን እገለ ዝብል ሽሙ በቃ ካሊእ ፅሕፍ ምዕሩያት ነገራት ፅሕፍ ኣጆኻ ውድበይ ገለ ይብል ብውሽጢ ምፅኢ ኢል ፌክ ኣካውንት ጌርካ እጅኹም ሒዝኩም ኣለኹም ትቃለሱ ኣለኹም ገለ ይብላ እዚ እቲ መሰረታዊ ውድቀት ፌክ ዝበሃል ሰብ ተፈጢሩ ማለት እዩ ፌክ ኣካውንት ኣይኮነን እዚ ፌክ ትሴብስ ፌክ ምዃኑ ክፈልጥ ኣለዎ ካብዚ ኢና ክንወፅእ ዘለና ሕዚ ኣይ ስለ ዝሰግእ እኮ እንድሕነተይ እንታይ ኮይኑ ይሰግእ ማለት እኮ ጓልኩም ሃቡና ማለት እዩ ጓልኩም ሃቡና ዝብለካ ሕውነትካ ዝደሊ እዩ ምሂተኖ ግራትካ ሃበኒ መሬትካ ሃበኒ ዝብል ግን ደምነትካ ዝደሊ ነዚ ሕጂ ኤሊት ክንጎብረና ኢሎም ኣብኡ ተኣኪቦም ኣሎ ነዚ ኤሊት ክንጎብረና ኢሎም መንበር ሂቦም ዋ ተመሽጥካ ክዳንና ፃዕዱ ኣቢልካ ምስ ቃልሲ ፖለቲካ ኮይኑ ኣሜሪካ ከይድካ ባዕልኻ ኩሕኩሕካ ኣብ ካንሸሎ እንትሰኣል ተሊኻ ሕራይ ፀገም የብሉን ኢሎም ንዓኻ መሰንበዲ ቅንፍዝ ይገብሩኻ ክዳን ይኸድኑኻ ባድላ ከዲኖም መንግስቲ ኤርትራ ይብሉኻ መሰንበዲ ቅንፍዝ ኢኻ 67 ሚእታዊት ናይ ዓለም ኣገዳሲ ዝበሃል ጉዱስ ዝሓልፈሉ ኤርያ ኢና ንነብር ንሕና ጂኦግራፊና 67% ብቀይሕ ባሕሪ ይመላለስ ይብል ሆም ይብሎም ኣሎ ነቶም ኣዋኪብዎም ዘሎ ሰብ 67% ናይ ንግዲ ናይ ንብረት ብቀይሕ ባሕሪ ይመላለስ ይብሎም ኣሎ ቅድሚ ሕጂ ንቤተሰዋና ሓልፍ ነርዶ ገለዶ ኢልካ ሃጠውቆጠው ዘላሃለውሎ ምስ ጆ ብሓፈሻ ነዚኣቶም ፅቡቅ ገይሩ ስለ ዝምልሰሎም ዘሎ እምበረይ ዋላ እቲ ስታቲስቲክስ ዝብሎ ዘለውን ጌጋ ሓበሬታ እዩ ነዚኦም ዘይምስማዕ ግን እንታይ ይበሃል ኣሎ እታ ቪድዮ ብዙሕ ግዜ ስለተሰደደትለይ ኣብ ሸር ክገብረልኩም እየ ንኸይድ እስካብ ትጥዑም ትርጉም የብሉን 10 ግዜ ኔጋቲቭ ምርኣይ ትሪእዎም ዘለኹም ስድራ ቤቱ ንቢንያም ግርማ እዮም ብሓደ ተሓጒሶም ፓርቲ ገይሮምሎም ድሓን እተው ሰስ ይብሉ ኣለዉ እንኳ ሓጎሰኩም ክንብሎም ንደሊ ምክንያቱ ብዛዕባ ናይ ቢንያም ሓንቲ ነገር ክዛረብ ስለ ዝደለኹ እየ ብዙሕ ነገር እንዲ ዝበሃል ዘሎ ብዛዕባ ቢኒ መጀመርያ እስከ በዚያ ንግበር ተመሊሰ ክሪያ እዛ ሹሽ ትብልዋ ዘለዉ ብዛዕባኡ ከም ሓለይቲ መሲሎም ካብ መዓት ፖለቲካ እንዮም ክሰርሕሉ ዝፍትኑ ዘለዉ እስከ ነዚያ ንስማዕ መጀመርያ A Tour de France stage win. Today, they celebrate a second, both thanks to Biniam Girmay. This race's green jersey to boot. What a stage that was, and a very different win from his first, wasn't it, Robin? You also don't want to be too far back and risk getting boxed in because look at Arnaud Delis in the sprint opened up, finally getting... Jasper Philipsen had the win there. That was such a... Sometimes ዝብሉ ዘለዉ ኣብዚ ውድድር ናይ ቢንያም እናርኣዩ እቲ ቀንዲ መቀናቀንቱ ዘሎ ወይ መወዳድርቱ ዘሎ ያስፐር ፊሊፕሰን እንድዩ ኣብ ዝሓለፈ ኣብ ስቴጅ 10 ቀዳማይ ኮይኑ ኣትዩ ግን ኣብቲ ናይ ኢንተርሚድየት ዝነበረ ቮላታ ወይ እውን ስፕሪንት ንቢንያም ከም ዝዓፀዎን ሓደጋ ከውጡ ከሎ ከም ዝኽእል ውራይል እውን ከም ዝዓፀዎ ግን ሪኦም መኸለዉ ዝኾነ ስጉምቲ ነጥቢ ክገድለሎ ይረኣና ምናልባት ኢንቨስቲጌት ገብሮ ኾኑ እንታይ ኢና ግን ንርኢ ዘለና ኣብዚ ሕጂ ክዛረብዎ እዮም ሓደ ንቢንያም ሓደ ሲዝንድ ወይ ከዓ ተመክሮ ዘለዎ ብቁዕ ሙሉእ ስፖርተኛ ምዃኑ እዮም ዝገልጹ ነቶም ካልኦት ከንታይ ይብልዎም እስከ had the win there. That was such a slog is the right word there, Robbie. He's going to be gutted about that, isn't he? Properly gutted, yeah. But he left himself
with so much work to do. Out of all the sprinters in that field then, he was at least 20th with about 800 metres to go. He was off the road with 2.5k to go. He was so far back, and I don't know what happened. Like, Van der Poel was there with him, but behind him, then he just sat up with 800 metres to go. He was just so badly positioned, and eventually got himself up to it, so he had the legs. But even when he started the sprint, if you look at him and Gamay's cadence, how quick they were pedalling, he was in an enormous gear. And I know this year he has been really shoving a big gear around in the sprints, a lot of power. You can see his arms throwing the bike everywhere, but he just looks so overgeared compared to Biniam then, and it was only the... شوف ني ياسبر فيليبسن يوم زارب زلو دارجا أب ورقت أب statistics بخلو بقعات مسرعيو ات ياسبر فيليبسن زبلت credential كم زلو بفلاي دما أب تكس بتعودر زبلت التيم زلوي من البعض أب ستيجين أب 10 ستيج تاريخهم أب سبرينت تخبر كله 3 دقيقة قامتون يرم كل 3 دقيقة قامتون نو مجمريا أب لاست 500 وي لاست كيلومتر سي أعتقد 100 كل 3 دقيقة قامتون يرم صبوق يرم ليد أود يرم متراك كبكة أبتار لاست 500 دي 400 ولا 400 مسترف دما بتحاد سبرينتر نبيني مقنع انت زنبره ماتيو فان در بول كما يغيرو نتي ياسبر فيليبسن اوتيو سلازي بتعمي تسرح احتمالو نبيني ولا كاب قدميت كم تصوت قالوا اتلاس 600 700 متر يلون مبزحت غزي صبوق يرم نعو نبينو نتيلهم كوصوا يترينيخا كم غيرم ابحنت اب انترميديت سبرينت امناي مونغوز نبرت سبرينت تراي ماوتيو ما ابخا دومينيت جراتي وابستيج 9 مالتيو ابستيج نو ابستيج شومنت قدام عزات ولا معلت ابتي فرق زنبره دما صبوق يراتي وانيرو سليتات ممصخلكم نيرا غن تي تور دي فرانس سلازي قاصرنا زلو سلازي حزنا زلو كبيدي سو انتاينا نرجلنا بيني ناي بحكي اب ازيو بلوز زخونه كونديشن كم زلون بقعت كم زلون ولا ابتفيت نفيت كراخبو خلون ابرغاغص اناتو نبينيا زتامامن مخاني يز كومنتيتر زرب زلو last 10 metres where he started to just lose that distance to him, but on those climbs like that, if you knock down a gear, you lose your cadence a little bit, lose your rhythm. He did exactly the right thing here just before it clicked up, just before it kicked up with about 150 to go. Philipsen took that speed, started the acceleration first, but it's just at that point there, 15, 20 metres to go, he just ran out of energy basically. But So بحفشة أغرب بيلون كري وخلو أبتن أكيد تستز بحلا ولا قدمين تنبر أبزيع مري حواي زخير نيرو نوي حوان قدمي سبرينت جيرو جن بينيام كاب دحريت متسيو حيل كم زلوا تقبوت أنت توهيبوه تا جاب أنت رقيبو نقد بيت النامة تحلفهم كم زغلن تارجع جزاناتو مرزة أمامنا بينيام مخانو يوم زجارة بزلوا زغا بيني بحكي تسفاد زبط تصعتين نقوني مت كم زلون بقعتنا تدما زتراتر choose a gear and stick with it. It was up, it dipped away, it kicked up again, it got steeper to the finish. If you've chosen a big gear, it is so hard to change to an easier gear in full sprint. Changing up, no problem, but changing down is much more difficult, and you're in great danger of just jumping your gears. But if you get stuck in too big a one, you do get bogged, and it looked like that's what happened to Philipsen. On his first stage win, Danny, in stage 3, we were talking about history, the first black African to ever win a stage at the Tour de France. And it's lovely that Anders managed to have a quick word with Ryan Gibbons, the South African national champion. For the whole of the continent, these wins matter. أبتا قدامي مستعوته تحويسنا عدد سليم تعويتو بأفريقيا تاريخ تصريحي لنا نزارم لنا لكن حنت جزية زقات ميد مثلا نيرو نبينيام تالا جزية زدقمو بفرلا يدما أدقاق باناتنا بليم زد نغوزلو. This one almost arguably more so even than stage win number 1 because it's making it look like this is the new norm now. These guys can win Biniam at least, certainly. Of course, and he is going to be a hero, isn't he? And that role model for these youngsters to look up to. And we allude to it multiple times as to if you can't see it, then you can't believe it. And we allude to it multiple times as to if you can't see it, then you can't believe it. And now they can. And yeah, what can we say? It's been remarkable to see 2 stage wins from him. He's just going to be a trailblazer. I think when you really think back to where he was, remember the Giro? Sometimes بلزلو ناي بحكي نتي ناي أفريقيا حزبي بفرلاي ناي إرترا منسيات دحر حجي مالس يكعلي كان سبكتو من تخلي خاجن كسب عين خازيرا خايو كتأمن عين تخلي خا ناي حجي زلو منسيات ناي إرترا جن أبكد معينهم ودع عدوم كماتهم كتشانا بلعت أيتانا بلع أبتي قدناتات نسوم زخد وزن برو أبتي بيت مرتين نسوم زخد وزن برو أبتي قدناتات نسوم زور وزن برو أبتي منقدتات سوم ترينيز قبر وزن برو كمناتهم بشكليتا زن برو كمناتهم هي وزن برو كاب دقز متى زي كونه سدرا بيتو دقز قمتو زي كونو everything نا إيرترا تعبابيا زلو كماتهم سوا خيدو زن بري كماتهم أقل قلوز قبر زن بري كل نقر ناي تاريخ إيرترا زلو كماتهم نسوم زقوي زن بري
تور دي فرانس تزعبي درجة ناي سايكلين ثلاثة ثلاثة جزء تعويتون تكتليا ماليا غير واقعي كله كل كم زكاة على بشكلتها أريوه مالله سلزي بينيام زجبر من قد كختليهم ندحر بينيام قديم نبينيام كموديل كوزويم بيتر ساغانا يد اليوم نيو كافنديش يد اليوم نيو فاندربول يد اليوم نيو ويون فيليبس أنا يد اليوم نيو تزبلت أبنة أرأيان رخيبة مالله سلزي كل نجار ما كوشت عد زبقلن زبسلن سبسل زخنة نيرترا تزبلت أمباسادري نمن سيادما تزبلت أرأيا كوين ومالله يمزبل زلوا كابتن تحقوسكي وصعنا خلنا نزا فيديو نقربكم خلخو جيديون موسى زغبرو هايل الكتريك نايرترا كل تكنولوجي نات اواديدو نتحصرات نايل الكتريك زلونه مفتاح اب قلطف زخونه سرح كم زركبن ناي بحقي زحقوس اللي تاترينا لنا اسكتا تحقوسو ناي بحق زحقوسيو لتشي يبلان زعدي كم زي يبلان سلسة أجدتن عدل سلسة أنا تنيا قلنا دما هنوك أبتز ودا درزلو تعويتو زيج فيديو ناقبركو خلقو زرخبكو حبريتايو تيم ناتي دما كومبانجي رمسلي دوم ليس لزي هنوك دما أبتز ودا درزلو ودرنا تشاينا تورنا تشاينا مثلني درو نتاقط على ماليا بينيا وسيد وازلو هنوك دما تركيبوا له بتعدي እንደዚህ ከመይዝ በላ ሓጎስና ንርዘለና በሓጎስ كيف نحنا هنا نفرز لنا سلازي ناي بحق دس زبل بفلاي زنا الكتريك خلغا اذا هاجر زيا تسفى لوا بحقي ابقربا وان بزح سناي ነገር كنر مخانا يزرينا سلازي ساعتنا ኤርትራ ንምስትዕራይት መንግስቲ ይኹን ትዝቢ ዝጓየዮ ዘሎ ፍረን ሪየሉ ከም ዘለና ናይ بحق ደስ ዘብል ኩነታት እዩ ነዚ ክትሪ خلغا ساعت تعدي كل ነገር ድሕሪዩ ساعت تعديو تخالي كل قليل أرديهم لهم دكان كتجبر ديها تحانيت كتجبر ديها فابريكا كتجبر ديها تكار كتجبر ديها إلكتريك تراجع لك ساعات تعريو تخالو كله ولا تي جزاوت كله أرجيت مثلا أجمع يبلون كاسيل كهترك بالو تخلي خبويا ولا حتى يجبر الكان فريات نيتعدي إلكتريك جن لما نمن قد مخلوني سلازي ساعات ندعر اليوم تكالو كل كاسيل كهترك بالو تخلي فابريكات كسرح كجمريو فابريكات كسرح تجميرو دما تكاب دجاج متزول نجارات كل تطوق بدي مهنيات حرشاو توتالو انتم هاجر سلازي سالساري خا تجبر كال نجارات دي زد ليكان تجبر ساعات هلكا خوينو تفريات ناتكا كتعبيو تخد تهزب دما توتيلات كنت خالد بصبق سلازي خيد كل نجار نابصبق نجار خيد خل اي بحق الدسيلات النزيام سراهو يقني لنا مسارون جيدون موسى بليز شير اب تويتر كيتكم جيدون موسى لكم فلو قبروا واتساب فيسبوك فلو قبروا بزح صبغنا ايرتران تدليهم شير زقبر اكاليو لما لا سابتيا اليوم كتابيتو نظام صدرو حساب فيزا يحبوا من حساب كمزي بليز هاي تسمعوهم أرديهم لهم فيزا وسيدو دجاز وتصبوز تفن كاب عد زرع قدم بركم نجار إيران علوم وسينا زلنا عمان تسايب لنا نالو سلازي بينيام ني نايت كل تصلص سمو ودرك قبر متيلو أب كل عالم دما قميم أبيت تقدرتون قميم سلازي بينو نزا ودر زيا ودينا بسدر بيتكم لسن مستقون مسقالون مسبيتون أبونا ديون كراغبيو أبي إرترا تزلو دعنا إرترا خملاسن بر كاون دجانهم واتس نزنا بينيام كم دنجز تقينم علي تقينم تمالي جينوسايد الرابلو صرفوا وزنا برو منسي تمالي تصفى زي بلو كابز هاجرزي ولا بجينوسايد تقتلوا لومي لوم زفكروا لزنا برو لومي حاليتنا تقينم قربي كلونيام سلازي عند بينيام كو حقوسكم زبير ترام كو حقوسكا بينيام دما يغني الناس لا تدخل تقبر الناس لها مخرع زخونه سرحكا ثانك يو سو ماتش نابلكم ايلو مار سياب زخدي لايك جبروا سبورت جبروا ناتكم شير جبروا تتعويت دما كال الرياكشن فيديو خبر كفتني مزياخ قد فكم ثانك يو سو ماتش